ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ቀዳም 29 ሚያዝያ ዝተዳለወ ዕለታዊ ዜናታት ሒዘልኩ መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ደብዳብ ደው ክሳብ ዝብል ዝርርብ የለን ክብል ሔሜቲ ገሊጹ። ጀነራል ኣል ቡርሃን ብኢጋድ ንዝቐረበ ተበግሶ ንዘተ ሰላም ብምቕባል ወኪሉ ናብ ጁባ ክልእኽ ድሉው ምዃኑ ገሊጹ። ቻይና ዜጋታት ካብ ሱዳን ንምውጻእ ኣብ ኤርትራ ዝርከብ ወኪል ኤምባሲ ናብ ታላታ ዓሸር ከም ዝለኣኸት ኣፍሊጣ። ልዕሊ 200 ስደተኛታት ኣብ ገማግም ቱኒዝያ ጥሒሎም። ወታደራት ሱዳን ኣብ ልዕሊ ነፋሪት ቱርኪ ከም ዝተኮሱን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ደብዳብ ደው ክሳብ ዝብል ዝርርብ የለን ክብል ሔሜቲ ገሊጹ። ሓደ ካብቶም ንሰራዊት መንግስቲ ዝዋግኡ ዘለዉ ሓይልታት ኮማንዶ ዝመርሑ ጀነራላት ሱዳን ውግእ ክሳብ ዝውዳእ ከም ዘይዝደራደር ተዛሪቡ። እቲ ሕሜቲ ብዝብል መጸውዒ ዝፍለጥ ጀነራል መሓመድ ሓምዳን ዳጋሎ፣ እቲ ምቁራጽ ውግእ ንሰለስተ መዓልቲ ምስ ተናውሖ እንተኾነ እውን ሰራዊቱ ብዘይ ምቁራጽ ይድብድብ ከም ዘሎ ብምግላጽ፣ ነቲ ንሱዳን ከነዕንዋ ኣይንደልን ኢና ዝበለ ሓለቓ ሰራዊት ሱዳን ጀነራል ዓብደልፈታሕ ኣልቡርሃን ተሓታቲ ምዃኑ ይኸስስ። ጀነራል ኣልቡርሃን ምስ ጀነራል መሓመድ ሓምዳን ዳጋሎ ኣብ ደቡብ ሱዳን ገጽ ንገጽ ክዘራረቡ ድሉው ምዃኑ ሓቢሩ ይርከብ። እቲ ሓሙስ ምሸት ዝተናውሐ ስምምዕ ምቁራጽ ተኹሲ ብጻዕሪ ጎረባብቲ ሃገራት ኣሜሪካ፣ ዓባይ ብሪጣንያን ውድብ ሕቡራት ሃገራትን ጽዑቕ ዲፕሎማስያዊ ጻዕርታትን እዩ ክኸውን ክኢሉ። ጀነራል ሕሜቲ ንቢቢሲ ብቴሌፎን ኣብ ዝሃቦ ሓበሬታ፣ ንኽዘራረብ ድሉው እኳ እንተኾነ፣ እቲ ተኹሲ ናይ ምቁራጽ ስምምዕ ተጻብኦታት ግብረ ሽበራ ደው ምስ በለ ኢና ዘተ ክንገብር ንኽእል ክብል ቅድመ ኩነት ኣቐሚጡ። ምስ ጀነራል ኣልቡርሃን ዝኾነ ይኹን ውልቃዊ ጸገም ከም ዘይብሉ ዝገለጸ ሕሜቲ፣ ጀነራል ኣልቡርሃን ነቶም ኣብ 2019 ብህዝባዊ ተቓውሞን ምትሕብባር ሰራዊትን ወሃብ ህጹጽ ድጋፍን፣ RSF፣ ዝተባረሩ እሙናት ኣገልገልቲ ፕሬዝደንት ነበር ዑመር ኣልበሺር ብምንባሮም ንዝተባረሩ ሰባት ናብ መንግስቲ ከእትዎም ብምፍታኑ ክድዓት እዩ ክብል ከም ከዳዕ ይቖጽሮም። እቲ ንሰለስተ ዓሰርታት ዓመታት ኣብ ስልጣን ዝጸንሐ ኣልበሽር ብእስላማዊ ስነ ሓሳብን ጽኑዕ መርገጺ ሸሪዓን እስላማዊ ሕጊ ብምስግዳዱ እዩ ዝፍለጥ። እቲ ዘሕዝን ከኣ ቡርሃን በቶም ኣኽረርቲ መራሕቲ እስላማዊ ግንባር እዩ ዝምራሕ ዘሎ ኢሉ ሕሜቲ። ብ2021 ንሱን ጀነራል ኣል ቡርሃንን ነቲ ናብ ሲቪላዊ ስርዓት ክሰጋገር ዝነበሮ ስልጣን ብዕልዋ መንዚዖም ሒዞምዎ። ኣብዚ ዓመት እዚ ድማ ብዛዕባ እቲ ጀነራል ሕሜቲ ዝምርሑ ኣስታት 100,000 ዝኸውን ወሃብ ህጹጽ ደገፍ፣ RSF፣ ናብ ሰራዊት እታ ሃገር ንምጽንባሩ ኣብ ናይ ግዜ መቓን ስለ እተሰሓሓቡ፣ እቲ ናብ ሲቪላዊ ምምሕዳር ክምለስ ዝነበሮ ስልጣን ተዓናቒፉ። ጀነራል ሕሜቲ ጽባሕ ዘይኮነ ሎሚ ሙሉእ ብሙሉእ ሲቪላዊ መንግስቲ ክምስረት ብሃንቀውታ እየ ዝጽበ ዘለኹ። እዚ መሰረታዊ እምነተይ ወይ ከኣ መትከለይ እዩ ክብል ሓቢሩ። መራሒ ወሃቢ ህጹጽ ደገፍ፣ RSF፣ ዋላ እኳ ሓይልታቱ ኣብ ዝሓለፈ ሲቪላዊ ተቓውሞታት ብጭካነ ዝጥቀሱ እንተኾኑ፣ ንዲሞክራሲ ዘለዎ እምነትን ተወፋይነትን ክዛረብ ሎሚ ናይ መጀመሪኡ ኣይኮነን። ሕሜቲ ንቢቢሲ ኣብ ዝሃቦ ሓበሬታ፣ ሰራዊቱ ምስ ሰራዊት መንግስቲ ዝኾነ ጽልኢ ከም ዘይብሎም ብምግላጽ፣ ነታ ሃገር ካብ ሓድግታት እቲ ን30 ዓመታት ዝገዝእ መንግስቲ ንምድሓን ይዋግኡ ከም ዘለዉ ገሊጹ። ንሕና ክንዋግኣኩም ኣይንደልን ኢና፣ በጃኻትኩም ናብ ኣሃዱታትኩምን መዓስከራትኩምን ኪዱ እሞ ኣይክንዋግኣኩምን ኢና ክብል ገሊጹ። ጀነራል ኣል ቡርሃን ብኢጋድ ንዝቐረበ ተበግሶ ንዘተ ሰላም ብምቕባል ወኪሉ ናብ ጁባ ክልእኽ ድሉው ምዃኑ ገሊጹ። ኣዛዚ ሰራዊት መንግስቲ ጀነራል ዓብደልፈታሕ ኣል ቡርሃን ብኢጋድ ንዝቐረበ ተበግሶ ዘተ ንሰላም ከም ዝቕበል ኣፍሊጡ። እቲ ጀነራል መራሕቲ ኣባላት ሃገራት ኢጋድ ብ16 ሚያዝያ ኣብ ዘካየድዎ ህጹጽ ዋዕላ ዝበጽሕዎ ስምምዕ መሰረት ንተበግሶ ሰላም ቅሩብ ምዃኑ እዩ ብመንገዲ ኣፈኝኡ ኣስሚርሉ። ብተወሳኺ ናይ 72 ሰዓታት ምቁራጽ ተኹሲ ብምትግባር ክልቲኦም ወገናት ወኪላቶም ንዘተ ናብ ጁባ ክልእኹ ተማሕጺኑ። ኢጋድ ብቪድዮ ኮንፈረንስ ኣብ ዘካየዶ ህጹጽ ዋዕላ፣ መራሕቲ ደቡብ ሱዳን፣ ጅቡትን ኬንያን ናብ ካርቱም ብምምጻእ ምስ ክልቲኦም ወገናት ክዛተዩ ወሲኑ ነይሩ። እንተኾነ ኣብ መንጎ እቲ ብጀነራል ዓብደልፈታሕ ዝምራሕ ሰራዊት መንግስትን ብጀነራል ሓምዳን ዳጋሎ ዝምራሕ ብፈጣን ሓይሊ ዝፍለጥ ተወርዋሪ እዝን ዝተወልዐ ኲናት ብዝለዓለ ናህሩ ስለ ዝቕጽል ብሰንኪ ጸጥታዊ ስግኣት ናብታ ሃገር ክኣትዉ ኣይከኣሉን። መራሒ ናይቲ ፈጣን ሓይሊ ጀነራል ሒሜቲ ብዛዕባ እቲ ክልቲኦም ወገናት ወኪላቶም ንትማሊ ዓርቢ 28 ሚያዝያ ናብ ጁባ ብምልኣኽ ክዛተዩ ዝቐረበ ናይ ኢጋድ ተበግሶ ወግዓዊ መልሲ ኣይሃበሉን። ቻይና ዜጋታታ ካብ ሱዳን ንምውጻእ ኣብ ኤርትራ ዝርከብ ወኪል ኤምባሲ ናብ ታላታ ዓሸር ከም ዝለኣኸት ኣፍሊጣ። መንግስቲ ቻይና ኣብ ሱዳን ኣብ ዝካየድ ዘሎ ዜጋታቱ ንምውጻእ ዶባት ግብጺ፣ ኢትዮጵያን ኤርትራን ይጥቀም ምህላው ገሊጹ። ሺንዋ ንመግለጺ ሚኒስትሪ ጉዳያት ወጻኢ ብምጥቃስ ኣብ ዘቕረቦ ዜና፣ ኣብ ሱዳን ልዕሊ 1000 ዜጋታት ቻይና ከም ዘለዉ ብምምልካት፣ ዓሰርተታት ካብኣቶም ልዕሊ 1000 ኪሎ ሜተር ብኣውቶቡስ ተጓዒዞም ዶብ ግብጺ ከም ዝሰገሩ ኣፍሊጡ። ኤምባሲ ቻይና ኣብ ኢትዮጵያ ወገኑ ብመተማ ክመጹ ንዝኽእሉ ቻይናውያን ብምቕባል ወኪሉ ናብቲ ከባቢ ከም ዝለኣኸ ሓቢሩ። ብወገን ኤርትራ እውን ብኣውቶቡሳት ክመጹ ንዝኽእሉ ቻይናውያን ብተመሳሳሊ መንገዲ ንምቕባል ወኪል እቲ ኤምባሲ ኣብ ታላታ ዓሸር ከም ዘሎ መርበብ ዜና እታ ሃገር ግሎባል ታይምስ ኣረጋጊጹ። ካብ ከባቢ ካርቱም ዝሃደሙ ኣስታት 400 ቻይናውያን ብኣውቶቡሳት ናብ ፖርት ሱዳን በጺሖም ከም ዘለዉ ዝጠቐሰ እቲ መርበብ፣ ናብ ኣየነይቲ ሃገር ክሰጋገሩ ምዃኖም ኣይሓበረን። ሰራዊት ኣሜሪካን ፈረንሳን ንዜጋታቶም፣ ዜጋታት ካልኦት ሃገራት ኤውሮጳን መሻርኽትን ብነፈርቲ ኣብ ዘውጽእሉ ዘሎ እዋን፣ ኣብ ጅቡቲ ወታደራዊ መዓስከር ዘለዋ ቻይና ተመሳሳሊ ስጉምቲ ክትወስድ ዘይከኣለትሉ ምኽንያት ኣይተነጸረን። ኣብ ሱዳን ዘለዉ ኤርትራውያን ዝርከብዎም ዜጋታት ዝተፈላለያ ሃገራት ውሑስ እዩ ናብ ዝበልዎን ናብ ዝቐረበ ዶባት ጎረባብቲ ሃገራት ይሃድሙ ምህላዎም ይፍለጥ። ልዕሊ 200 ስደተኛታት ኣብ ገማግም ቱኒዝያ ጥሒሎም። ኣብ ገማግም ባሕሪ ቱኒዝያ 41 ሬሳታት ስደተኛታት ከም ዝተረኽበ ሓለዋ ባሕሪ እታ ሃገር ሓቢሩ። ኣብ ዝሓለፈ 10 መዓልታት ጥራይ ልዕሊ 200 ብጀላቡ ናብ ኤውሮጳ ክሰግሩ ዝፈተኑ ኣፍሪቃውያን ስደተኛታት ኣብ ማእከላይ ባሕሪ ከም ዝጠሓሉ ሓደ ላዕለዋይ በዓል ስልጣን ተዛሪቡ። ሆስፒታላት እታ ሃገር ብሬሳታት ስደተኛታት ከም ዝመልአ ሰብ መዚ ጥዕና ይገልጹ ኣለዉ። ኤርትራውያንን ኢትዮጵያውያንን ዝርከብዎም ኣፍሪቃውያን ስደተኛታት ንሓያለ ዓመታት ብሊብያ እኳ ክሰግሩ እንተጸንሑ፣ ኣብዚ እዋን እዚ ቱኒዝያ ቀንዲ ተመራጺት መስገሪት ኮይና ትርከብ። ካብ ገለ ክፋል ገማግም ቱኒዝያ ናብ ኢጣልያዊት ደሴት ላምፓዱሳ ዘሎ ርሕቀት ካብ 150 ኪሎ ሜተር ዘይሓልፍ ምዃኑ እውን ዝያዳ ተመራጺት ገይርዋ ኣሎ። ክሳብ ሰሉስ 200 ሬሳታት ኣኪብና ኣለና፣ እዚ ድማ ኣዝዩ ልዑል ዓቕሚ ሆስፒታልና እዩ። እዚ ኸኣ ናይ ጥዕና ጸገም እዩ ይብል ፋኡዚ ማስሙድ ዝተባህለ በዓል ስልጣን ፍትሒ። ብዝሒ ቁጽሪ ዘለዎ ሬሳታት ናብቲ ገማግም ስለ ዝመጽእ ጸገም ኮይኑና ኣሎ። መን ምዃኖም በየነይቲ ዝጠሓለት ጃልባ ከም ዝመጹ ንፈልጦ ነገር የለን። እቲ ቁጽሪ ግን ይውስኽ እዩ ዘሎ ክብል ትካል ስደተኛታት ሕቡራት ሃገራት IOM ከም ዝበሎ፣ ነቲ ብኣንፈት ሊብያ ዘጋጠመ ሓደጋታት ምጥሓል ጃልባ ወሲኽካ ኣስታት 300 ስደተኛታት ኣብ ዝሓለፈ ሰሙን ሞይቶም ኣለዉ ኢሉ። እቶም ስደተኛታት ብሰንኪ ኣብ ገለ ኣፍሪቃ ዘሎ ምግሃስ መሰላት፣ ግጭትን ድኽነትን ናብ ኤውሮጳ ክሰግሩ ዝፍትኑ እዮም። ነቲ ኣብ መትሓዚ ሬሳታት ሞርግ ዘሎ ጽበትን ኣብ ልዕሊ ሆስፒታላት ዘሎ ጸቕጥን ንምቅላል ዳርጋ መዓልታዊ ቀብሪ ይካየድ ኣሎ ይብል እቲ ቱኒዝያዊ በዓል ስልጣን። እንተኾነ ግን ነቲ ሬሳታት ቅድሚ ምቕባሮም መለለዪ መንነት ዝኸውን DNA ከም ዝሕዙ ሓቢሩ። እቲ ስጉምቲ ንስድራ ቤታቶምን ሬሳን መቓብርን እቶም ግዳያት ንምልላይ ዝሕግዞም እዩ። እቲ ዝርከብ ዘሎ ሬሳታት ዝመሽመሸ ምዃኑ ድማ ምስ ሞቱ መዓልታት ከም ዝሓልፎም ዝገልጽ እዩ ክብል ሓደ በዓል ስልጣን ሓለዋ ባሕሪ ቱኒዝያ ንሮይተርስ ገሊጹ። ኣብ ሓጺር እዋን ክንድዚ ዝኣክል ቁጽሪ ሞት ቅድሚ ሕጂ ተራእዩ ከም ዘይፈልጥ እውን ተዛሪቡ። ካብ 2014 ጀሚሩ ብማእከላይ ባሕሪ ሰጊሮም ናብ ኤውሮጳ ንምእታው ካብ ዝተበገሱ ልዕሊ 26,000 ከም ዝሞቱ ወይ ድማ ሃለዋቶም ከም ዝጠፍአ ጸብጻባት ሕቡራት ሃገራት ይገልጽ። ወታደራት ሱዳን ኣብ ልዕሊ ነፋሪት ቱርኪ ተኩሶም። ዜጋታት ንምጉዓዝ ኣብ ከባቢ ካርቱም ኣብ ዝርከብ ወታደራዊ መዓስከር ኣየር ትዓልብ ዝነበረት ነፋሪት ቱርኪ ከም ዝተተኮሰላ ሚኒስትሪ ምክልኻል ቱርኪ ኣረጋጊጹ። እንተኾነ ግን እታ ነፋሪት ኣብቲ ኣብ ካርቱም ከባቢ 22 ኪሎ ሜትር ርሒቑ ዝርከብ መደበር ኣየር ዋዲ ሰይድና ብድሓን ክትዓልብ ከም ዝኸኣለት ተገሊጹ። ሰራዊት ሱዳን እቲ ፍሉይ ሓይሊ ኣብ ልዕሊ እታ ነፋሪት ከም ዝተኮሰን ኣብ ስርዓተ ነዳዲ ጉድኣት ከም ዘብጽሐን ወንጂሉ። ሓይልታት ህጹጽ ደገፍ RSF ግና ነቲ ክሲ ክነጽጎ እንከሎ፣ ነቲ ተናዊሑ ዘሎ ሰብኣዊ ምቁራጽ ተኹሲ ከም ዘኽብር ሓቢሩ። እቶም ተዋጋእቲ ወገናት ነቲ ዝጸንሐ ምቁራጽ ተኹሲ ካብ ሓሙስ ፍርቂ ለይቲ ጀሚሩ ንተወሳኺ ሰለስተ መዓልታት ክቕጽል ተሰማሚዖም ኣለዉ። ነፈርቲ ኲናት ኣብ ሰዓታት ለይቲ ኣብ ልዕሊ ሓይልታት ህጹጽ ደገፍ ደብዳብ ምክያድ ቀጺለን ብምህላወን ግን እቲ ጽልውኡ ድሩት ኮይኑ ኣሎ። በቲ ኣቐዲሙ ዝተገብረ ስምምዕ ምቁራጽ ተኹሲ ብዙሓት ሃገራት ስርሒታት ምግዓዝ ክውድባ እንከለዋ ብኣሽሓት ዝቑጸሩ ሰባት ብደሓን ካብታ ሃገር ክወጹ ክኢሎም ኣለዉ። ንዜጋታት ቱርኪ ካብ መደበር ኣየር ዋዲ ሳይድናን ከተማ ፖርት ሱዳን ንምጉዓዝ ጻዕርታት ክቕጽል ምዃኑ ሚኒስትሪ ምክልኻል ቱርኪ ሓቢሩ። እቲ ግጭት ቅድሚ 14 መዓልታት ካብ ዝውላዕ ጀሚሩ ብኣማኢት ዝቑጸሩ ሰባት ክቕተሉ እንከለዉ ብዓሰርተታት ኣሽሓት ካብ መንበሪኦም ተመዛቢሎም ኣለዉ። እቲ ኲናት ኣብታ ከባቢ 10 ሚልዮን ነበርቲ ከም ዘለዋ ዝግለጽ ርእሰ ከተማ ካርቱምን ከባቢኣን ከቢድ ዕንወት ከውርድ እንከሎ ነበርቲ ብዘይ ቀረባት መግቢ፣ ማይን ነዳድን ይርከቡ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።